الهلال، واهتفي بالحب أهلا رمضان. بسم الله والحمد لله والصلاة والسلام على أشرف الأنبياء والمرسلين نبينا محمد وعلى آله وصحبه ومن تبعهم بإحسان إلى يوم الدين. أما بعد. መጀመርያ ክቡር እስላማዊ ሰላምታና ተቐበሉ። ኣሰላሙ ዓለይኩም ወራሕመቱላሂ ወበረካቱ። ብምቕጻል ተቀበለ ላሁ ሚና ወሚንኩም ሳሊሕ ልኣዕማል። እንሆ ድሮ ረመዳን ናብ ምዝዛሙ ይኸይድ ኣሎ። ረቢ ካብቶም ብእኽላስ ዝሰርሑ እሞ ኸዓ ካብ ሓዊ ጀሃነብ ነጻ ዝተለቐቑ ይግበረና። ናይ ሎማዓንቲ ኣርእስትና ዕለት 29 ረመዳን ዝብል እዩ። ዕለት 29 ረመዳን ካብተን ካልኦት መዓልታት ትፍለየሉ፣ ዓወትካ ብግብርኻ ተረጋግጸሉ መዓልቲ ስለ ዝኾነት እዩ። ምኽንያቱ ኣብተን ኣውታር እሞ ኸዓ ዛዛሚት መዓልቲ ናይ ረመዳን ስለ ዝኾነት፣ ከምኡ እውን ኣብተን ለይለቱል ቀድር ዝርከበለን ለይቲ ሓንቲ ክትከውን ስለ እትኽእል፣ ናይ 83 ዓመት ኣጅሪ ትወስደሉ ኣጋጣሚ ክኸውን ይኽእል እዩ። ብተወሳኺ መጨረሽታ ለይቲ ናይ ረመዳን እውን ክትከውን ስለ እትኽእል፣ ኣብ መጨረሽታ ረመዳን ድማ ካብቲ መዓልታዊ ካብ ሓዊ ጀሃነብ ነጻ ዝልቀቑ ዝነበሩ ብተዓጻጻፊ ቁጽሪ ካብ ሓዊ ጀሃነብ ነጻ ዝልቀቑሉ ዝድሕንሉ መዓልቲ ስለ ዝኾነት ዓብዪ ዕድል እዩ። እንተ ደኣ ለይለተል ቀድር ኣብተን ኣውታር ማለት 21፣ 23፣ 25፣ 27፣ 29 እያ ትውዕል ዝብል ቃል ረሱል ሰለላሁ ዓለይሂ ወሰለም ተወኪስና፣ 29 ሓንቲ ካብኣተን እሞ ኸዓ መወዳእታ መዓልቲ ስለ ዝኾነት፣ ሕጂ እውን እቶም ከም ዝድለ ከም ዝግባእ ዘይጸምና፣ ዘይሰገድና፣ ዘይተሰደቕና፣ ዱዓ ዘይገበርና፣ እንሆ ዓብዪ ዕድል ናይ ዕለት 29 ረመዳን ኣርኪብና። ናይ ሕሉፍ ረሲዕና ኣብ ህሉው ንንበር። ወላ እውን ለይለቱል ቀድር ተሓሊፋ፣ ሕጂ እውን ከምቲ ዝበልናዮ ካብ ዕለት 28፣ 29 መዓልታዊ ዝግበሩ ዝነበሩ፣ ካብ ሓዊ ጀሃነብ ነጻ ዝልቀቑ ዝነበሩ ካብኣቶም ንላዕሊ ሕጂ እውን ሎማዓንቲ ወይ ዕለት 29 ወይ እውን 30 ማለት እዩ። እንተ ደኣ ካብኦም ንላዕሊ እንተ ደኣ ካብ ሓዊ ጀሃነብ ዝልቀቑ ኮይኖም፣ ነዚ ወርቃዊ ዕድል እዚ ክንጥቀመሉ ይግባእ። ሎሚ ተውባ ኢልና መገዲ ረቢ ተሒዝና ካብቶም ጾም ክጾሙ፣ ክቐርኡ፣ ክበኽዩ፣ ከምኡ እውን ክስደቑ ዝቕነዩ ካብኣቶም ንላዕሊ ሱር በተኽ ለውጢ ኣብ ነብስና ክርከብ ይኽእል እዩ። ሎሚ ፍሉይ መደብ ተባዕ ውሳኔ ንውሰድ፣ መታን ህይወትና ክንቅይር ንቕድሚት ክንስጉም። እስከ ብዛዕባ እዚ ኣርእስቲ እዚ ምስ ሓዲስ ናይ ረሱል ሰለላሁ ዓለይሂ ወሰለም ኢነማ ልኣዕማሉ ቢልኸዋቲም ዝብል ኣተሓሒዙ እንታይ ምኽሪ የመሓላልፈልና ንሓውና ኣቡ ዓብድራሕማን ጽን ኢልና ንከታተሎ። ፈልየተፈደል መሽኩረን። جزاك الله خيرا أبو صالح، بارك الله فيك. ወርሒ ረመዳን እንዳፋነውናዮ ንብሎ፣ እዚ ኩሉ ትምህርቲ ኣምሂርካና ትኸይድ ኣለኻ። ኣንታ ወርሒ ቁርኣን፣ ኣንታ ወርሒ ፍርሃት፣ ኣንታ ወርሒ ትዕግስቲ፣ ኣንታ ወርሒ ራሕማ፣ ኣንታ ወርሒ መቕፊራ። መዓልትኻ ሰደቓን ስያምን እዩ ነይሩ፣ ለይትኻ ድማ ምቕራእን ምስጋድን እዩ ነይሩ። ገዲፍካና ትኸይድ ኣለኻ። ክንቅጽሎ ዲና ከምቲ ዘምሃርካና ወይ ናብቲ ዝነበርናዮ ክንምለስ ኢና? ረቢ ቀጥ የብለና ከምቲ ዘሕለፍናዮ ምሳኻ። ረቡና ስብሓንሁ ወተዓላ ይብል፣ إن الله لا يغير ما بقوم حتى يغيروا ما بأنفسهم። ማለት ረቢ ኣይቅይረካን እዩ እስኻ ባዕልኻ ነፍስኻ እንተዘይቀይርካያ። ንቃለስ፣ ምስቶም ኣብ ዒባዳ ዝሕግዙና ምስኦም ንኹን፣ መኻይድትና ንምረጽ። ዓሊ ረዲየላሁ ተዓላ ዓንሁ ይጽውዕ ኣብ መጨረሻ ለይቲ ረመዳን ይብል፣ መን እዩ ስርሑ ተቐበለሉ እንቋዕ ሓጎሰካ ክንብሎ፣ መን እዩኸ ዘይተቐበለሉ ስርሑ ጽንዓት ይሃብካ ክንብሎ። ኣሕዋተይ፣ እቲ ሕጉስ ካባና ኣዱንያ ከይገደፈቶ ከላ ዝገደፋ፣ መቓብሩ ብሰናይ ተግባር ዝመልአ ቅድሚ ናብኡ ምእታዉ፣ ንረቡ ዘርደየ ቅድሚ ቅድሚ ምስኡ ምርኻቡ። እዚ እዩ እቲ ሕጉስ ከማና። ምስቲ ዘሕለፍናዮ ኣብ ረመዳን እስከ ጠጠው ኢልና ንዘኻኸር። قال الرجل للنبي صلى الله عليه وسلم: أي مؤمن أفضل؟ قال: أحسنهم خلقا. قال: فأي مؤمن أكيس؟ قال: أكثرهم للموت ذكرا وأحسنهم لما بعده استعدادا أولئك الأكياس ኢሉ። ሓደ ሰብኣይ ኢሎም ንነቢይና ዓለይሂ ሰላቱ ወሰላም፣ ኣየናይ ሙእሚን እዩ ዝበለጸ? ነቢይና ኢሎሞ፣ ካብቶም ዝበለጹ ጸባይ ዘለዎ እንተኾይኑ እዩ ኢሎሞ። ኢሉ እቲ ሰብኣይ፣ ከመይ ዝበለ እዩ እቲ ለባም ኣማኒ? ኢሎሞ ነቢይና ዓለይሂ ሰላቱ ወሰላም፣ መብዛሕትኡ ግዜ ንሞት ዝዝክር፣ ንመጻኢ ድማ ብዝበለጸ ዝዳለው እሶም እዮም ለባማት ኢሎሞ። ኣሕዋተይ፣ ንለብም፣ ንመጻኢ ንዳለው። ሓደ ካብቶም ዑለማ ይብል፣ ሞት ምዝካር ዘብዝሕ ብሰለስተ ነገር ረቢ የክርሞ። ሓደ፣ ይቕልጥፍ ናብ ቶባ፣ ካልኣይ፣ ይዓግብ በቲ ረቢ ዝሃቦ፣ ሳልሳይ፣ ንጥፈት ኣብ መግዛእቲ፣ ንቑሕ ኣብ ዒባዳ እዩ። ሞት ዝረስዐኸ ብሰለስተ ነገር ይቕጻዕ ኢሉ፣ ቶባ ንምባል ይድንጉ። በቲ ቁሩብ ዝሃቦ ረቢ ኣይዓግብን። ሳልሳይ፣ ህኩይ ኣብ ዒባዳ። ህኩይ ኣብ ዒባዳ። ዑመር ኢብን ዓብዱልዓዚዝ ረዲየላሁ ተዓላ ዓንሁ ይብል፣ ለይትን መዓልትን ብኣኻ ይሰርሓ ኣለዋ፣ ማለት ይወግሕ ይዓርብ፣ እስኻ ድማ ብኣአን ስራሕ። ዓብደላ ብን መስዑድ ይብል፣ እቲ ዝተጠዓስኩሉ መዓልቲ እንታይ እዩ? ጸሓይ ዓሪባ፣ ካብ ዑምረይ ጎዲሉ፣ ኣብቲ ናብ ረቢ ዘቕርበኒ ስራሕ ድማ ኣይወሰኽኩን። እዚ እዩ ዘጣዕሰኒ ይብል ረዲየላሁ ተዓላ ዓንሁ። ገለ ኣሕዋትና ኣብ ረመዳን ጽቡቕ ይጸንሑ፣ ቁርኣኖም እንተርኢኻ መን ከምኦም፣ ሰደቐኦም፣ ጸባዮም፣ ትሕትናኦም መን ከምኦም። ረመዳን ምስ ተወደአ ክትሪኦም ከለኻ ትሓዝን። እቲ ኩሉ ናበይ ከይዱ? ንፈትሽ፣ ንመርምር ነብስና። ረመዳን ሓንቲ ኣይገደፈትን፣ ኣምሂራትካ። ምስቶም ሸያጢን ልኢንስ ከይትኸይድ ኣጠንቂቓትካ እያ። ግን እንታይ ይግበር፣ ከምቲ ሓደ ዓለም ዝበሎ ኮይንና ኢሎሞ፣ ገለ ሰባት ኣብ ረመዳን ንረቢ ኣበርቲዖም ይግዝእዎ ኢሉ፣ ብጀካ ኣብ ረመዳን ንረቢ ዝፈልጥዎ ሰባት ሕሱራት እዮም። እቲ ሳልሕ ሰብ እኮ ኣበርቲዑ ዝሰርሕ፣ ሙሉእ ዓመት ንረቢ ዝግዛእ እዩ። وعن علقمة رضي الله تعالى عنه قال: قلت لعائشة رضي الله عنها: هل كان رسول الله صلى الله عليه وسلم يختص شيئا من الأيام؟ قالت: لا، بل كان عمله دائم. ኣዴና ዓይሻ ተሓቲተን፣ ነቢይና ዓለይሂ ሰላቱ ወሰላም ገለ መዓልቲ ዶ ይመርጽ ነይሩ ንዒባዳ? ኢለን፣ ላ፣ እንታይ ደኣ ኩሉ ስርሑ ቀጻሊ ነባሪ እዩ ነይሩ ኢለን። ካብዚ እንታይ ንርዳእ ማለት እዩ? ረመዳን ተወዲኡ እቲ ዒባዳ፣ እቲ ናብ ረቢ ዘቕርበና ስራሕ ተዓጽዩ ማለት ኣይኮነን። ክፉት እዩ። ጾም ሸዋል ኣሎ፣ ሰላት ናይ ለይቲ ኣሎ፣ ሰደቃ ኣሎ፣ ብዙሕ ጽቡቕ ወቕትታት ኣለና። ኣበርቲዕና ንስራሕ፣ ናብ ረቢ ንቕረብ። እቲ ኩሉ ዝኽእል ረቢ ብጽቡቕ ተቐባልነት ክቕበለና ንልምኖ፣ ልብናን ስራሕናን ከስልሓልና ንልምኖ፣ ረመዳን ብሰናይን በረኸትን ይመለሰና። ኣሚን። ረቢ ይሰምዕን ይምልስን እዩ። والله أعلم. تقبل الله منا ومنكم، وصلى الله على نبينا محمد. الهلال، واهتفي بالحب أهلا رمضان.